ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ፣ ብፍላይ ድማ ዓንዲ ሕቖ ናይዚ ቻነል ዝኾነ ዓውዲ ፋይናንስ፣ ዓውዲ ገንዘብ፣ ዓውዲ ቁጠባ፣ ዓውዲ ዕቤት፣ ገለ ካብቲ ቀንዲ ትሕዝቶ ናይዚ ቻነል ኢለ እየ ዝኣምን። ኣብቲ ዓውዲ እቲ ድማ ክሕግዝ እዩ ዝበልክዎ ትሕዝቶ ካብ ምቕራብ ዓዲ ኣይውዕልን እየ። ስለዚ ሎሚ ንሪኦ ሓደ እዋናዊ ዝኾነ ኣርእስቲ ክሪፕቶካረንሲ ወይ ከዓ ብትግርኛ እንታይ ክንብሎ ንኽእል? ዲጂታል ባጤራ ክንብሎ ንኽእል፣ ወይ ከዓ ቀደም ገንዘብ ብዶላር ብገለመለ ብወረቐት ኢና ንጥቀም ነርና፣ ብባንኪ ዝሕተም ገንዘብ ማለት እዩ። ኣብ ክሪፕቶካረንሲ ክንብል ከለና ግን ቀዳማይ ነገር ዝኾነ ይኹን መንግስቲ ዘሕትሞ ዘይኮነ ገንዘብ ማለት እዩ። ስለዚ ዝኾነ ገንዘብ ዶላር ተኮይኑ ናይ ኣሜሪካ ሰንትራል ባንክ ንሱ ፕሪንት ዝገብሮ፣ ናይ ጀርመን እንድሕር ኮይኑ፣ ጀርመን እኳ ይብሎም፣ ናይ ዩሮ ተኮይኑ እቲ ዩሮ ሰንትራል ባንክ ዝበሃል ንሱ እዩ ነቲ ገንዘብ ሓላፍነት ዝወስድ። ናይ ዓዲ እንግሊዝ ተኮይኑ ከምኡ፣ ናይ ስዊስ ተኮይኑ ናይ ስዊስ ሰንትራል ባንክ ወይ ማእከላይ ባንክ፣ ናይ ዝኾነት ሃገር ማእከላይ መንግስቲ ንሱ ዘቆመ ኣካል እዩ ዘሕትሞ ነቲ ገንዘብ። ኣብዚ ክሪፕቶካረንሲ ክንብል ከለና ግን ቢትኮይን ከም ኣብነት ተወሲድና ማለት እዩ። ቢትኮይን፣ ቢትኮይን ማይነርስ ዝበሃሉ ብዙሓት ኣብ ሙሉእ ዓለም ተዘርጊሖም ዝርከቡ ንዝተፈላለየ ዕላማ ኢሎም ዝሰርሕዎ ብዘይ መንግስቲ ዝሰርሕ ገንዘብ ምዃኑ ክንፈልጥ ኣለና። ብቕልል ዝበለ እቲ ቴክኖሎጂ ኩሉ ብሬክዳውን ክንገብሮ ነዊሕ ግዜ ክወስደልና እዩ። ዝኾነ መንግስቲ እዚ ገንዘብ እዚ ክንዲ ዝኸውን ኣለዎ፣ ሸርፊ ከም ዝኾነ ኢሉ ኣይኮነን ዝገብሮ። እቲ ዋጋ ናይቲ ቢትኮይን ብጠለብን ብቐረብን እዩ ዝመሓደር። ስለዚ ካብ ካልእ ባጤራ ብዝኾነ ይኹን መንግስቲ ይኹን ብገለ ክፅሎ ዝኽእል ዝወሓደ ፅልዋ ክህልዎ ዝኽእል ባጤራ ወይ ከዓ ዲጂታል ካረንሲ ናይ መለዋወጢ ባጤራ ክኸውን ዝኽእል ዝበሃል እዩ። ኣብ ብዙሕ ዓውዲ እውን ዝሮ ክሰርሕ ጀሚሩ ዘሎ እዩ። ስለዚ ሎሚ ጥቕሚ ናይ ቢትኮይን ካብ ምንታይ ይመፅእ፣ ብኸመይ ይስራሕ ኣይኮንናን ክንርኢ፣ ንሱ ካልእ ኣርእስቲ እዩ፣ ኣብ ካልእ መዓልቲ ክንገብሮ ኢና። ሎሚ ንሪኦ ኣብ ቢትኮይን ወይ ካብ ካልኦት ዓበይቲ ክሪፕቶካረንሲ፣ ንኣብነት ገለ ካብቶም ዓበይቲ ቢትኮይን ኣብዚ ሕጂ ከባቢ 1 ቢልዮን፣ ኖ፣ ኖ፣ ከባቢ 1 ትሪልዮን ዝኸውን ማርኬት ቫሉዌሽን ዝነበሮ ኣብዚ ሕጂ ምዚ ዘሎ ኩነታት ኣብ ከባቢ 760 ቢልዮን ኣሎ። ድሕሪኡ ኤቴሪዩም፣ እዚ ኣብዚ ትሪእዎ ዘለኹም ኤቴሪዩም፣ እዚ ከዓ ኣብዚ ግዜ እዚ ከባቢ 320 ቢልዮን ማርኬት ቫሉዌሽን ኣለዎ። ከምኡ እናበሉ ይኸዱ። ኣብዚኣ ሕጂ መበል ሳልሳይ መን ሒዙ ኣሎ? ኣይ ቲንክ ቴተር ዝበሃል እዚ ሒዙ ኣሎ። ከምኡ እውን ካርዳኖ ወይ ካዚ ADA ዝብልዎ፣ ከምኡ እናበለ ላይትኮይን፣ ዩኒስዋፕ፣ እዚ ቢትኮይን ካሽ ዝበሃል እውን ክፋል ናይ ቢትኮይን ዝኾነ ዝተፈላለዩ ባጤራታት ኣለዉ። እዚኦም ባጤራታት እዚኣቶም ኣብ ኢንቨስትመንት ሎሚ ዓብዪ ቦታ እዮም ሒዞም ዘለዉ። ብፍላይ ቅድሚ ሒደት ኣዋርሕ ወይ ቅድሚ ወርሒ ከማን፣ ሒደት ኣዋርሕ ኣይንብልና፣ ቅድሚ ሰለስተ ሰሙን፣ ቅድሚ ወርሒ ክሪፕቶካረንሲ ዳርጋ እቲ ዝለዓለ ሆት ትሬዲንግ ብርክታት እዩ ነይሩ ወይ ከዓ ኣሰትስ እዩ ነይሩ ኣብ ኢንቨስትመንት ማለት። ስለዚ ብዙሕ ሰብ ኣብኣቶም ብስምዒት ይኣቱ፣ ቢትኮይን ዶ ክገዝእ፣ ኢቴሪየም ዶ ክገዝእ፣ ዶጅ ኮይን ዶ ክገዝእ፣ ዝተፈላለየ ባጤራታት እዩ ዝግዛእ ነይሩ። But at the end of the day ጥንቃቐ የድልዮ እዩ። ምክንያቱ እዚ ክሪፕቶካረንሲ እዚ ስፔኩላቲቭ ኣሰት እዩ ዝበሃል። እንታይ ማለት እዩ? ዋግኡ ከምዚ ክኸውን ይኽእል እዩ፣ ከምዚ ክኸውን ይኽእል እዩ ካብ ዝብል ዝምርኮስ ስለ ዝኾነ ብቐሊሉ ድሮፕ ክገብር ዝኽእል ዓይነት ኣሰት እውን እዩ። ስለዚ ኣብዚኣ ዝሓለፈ ክልተ ሰሙን ኣቢሉ፣ ሰሙን ድዩ ዋላ ክልተ ሰሙን ኣቢሉ ጀሚሩ ዝቐነየ ዓብዪ፣ ሕጂ እውን ኣሎ ስቲል፣ ዓብዪ ክራይሲስ ወይ ከዓ ማርኬት ክራሽ ይብልዎ፣ ምውዳቕ ናይቲ ክሪፕቶካረንሲ ማርኬት ኣጋጢሙ ቀንዩ። እዚ ክንብል ከለና ቢትኮይን ኣብቲ ዝለዓለ ደረጅኡ ከባቢ 63,000 በፂሑ ነይሩ ዋጋ ናቱ። ኣብዚ ረቡዕ ኣቢሉ ኣብ ገለ ፖይንት ኣብ ረቡዕ 30,000፣ ከባቢ 50% ድሮፕ ገይሩ ነይሩ እቲ ዋጋ ናቱ ማለት እዩ። ስለዚ ካብ 63,000 ናብ 30,000 it's a really really ዓቢ ድሮፕ እዩ። ዝበዝሐ ሰብ ድማ ብፍላይ እቲ ሓበሻና ሕብረተሰብ ካብ ሓምሳን ገለን ሽሕ ምስ ኮነ እዩ ብስምዒት ተደፋፊኣት እዩ። ስለዚ ክሳብ ክንደይ ክኸስርን ክወድቕን ከም ዝኽእል ይረኣየካ። ምክንያቱ ዝበዝሐ ሰብ ኣብቲ ጥርዚ ምስ በፅሐ፣ ኣብቲ ሆይ ሆይታ፣ ኣብታ ጥርዚ ናይታ ፀወታ ፓርትን እዩ ዝመፅእ። ሽዑ ናብ ምውዳቓ ገፃ ማለት እዩ፣ ናብ ምዕፃዋ። ስለዚ ኩሉ ግዜ እዚ ዓይነት ኣሰት እዚ ጥንቃቐ ዘድልዮ እዩ። እዚ ዓይነት ኢንቨስትመንት እዚ ካብ መጠን ላዕሊ ጥንቃቐ ዘድልዮ እዩ። ፅንሕ ኢለ ከርእየኩም እየ ጉዕዞ ናይ ቢትኮይን ከመይ ኢሉ ከም ዝነበረ፣ ናይ ኤቴሪየም፣ ናይቶም ክልተ ኣገደስቲ ወይ ከዓ ሰለስተ ኣገደስቲ ኢንቨስትመንት ኣሰት ዘለዉ ናቶም ምንቅስቃስ ከመይ ከም ዝኾነ ከርእየኩም እየ። ናይዚ ከምኡ እውን ናይዚ ኤቴሪዩም፣ ከምኡ እውን ናይዚ ካርዳኖ ከመይ ከም ዝነበረ፣ እዚ እንታይ ንክገልፀልና እዩ፣ ጉዕዞ ናቶም ከመይ ከም ዝመስል። እዚኣቶም ሎሚ ሆይ ሆይ ተባሂሎም ከይፈለጥካ እንድሕር ኣቲኻዮም ብቐሊሉ ገንዘብካ ኩሉ ከጥፍኡልካ ክትከስሮ ከም ትኽእል ፈሊጥካ ምእታዉ ኣገዳሲ እዩ። ስለዚ ኣብዚኣቶም ዲኻ ኣብቲኣቶም ክትኣቱ ከለኻ ሓደ ዩኒክ ወይ ከዓ ፍልይ ዝበለ ርድኢት ክህልወካ ኣለዎ። ብፍላይ ኣብዚ ግዜ እዚ እቲ ዝዓበየ ፀገም ኮይኑ ዘሎ፣ ዋላ ሕጂ ናይዚ ማርኬት ክራሽ ናይ ክሪፕቶ ከረንሲ ከጋጥም ከሎ፣ እቶም ዓበይቲ ኢንቨስተርስ ሃዲሞም ወይ ወፂኦም ኣይኮኑን። እቶም ደይ ትሬደርስ ዝበሃሉ፣ እቶም ናይ ሓፂር ኣቋራጭ ዝጥምቱ፣ ንመክሰብ ዝጥምቱ፣ ናይ ኣቋራጭ ዝጥምቱ፣ ንሳቶም እዮም እቶም ቀንዲ። ንእሽተይ ክራይሲስ ምስ መፀ ክሃድሙ ስለ ዝደልዩ ነቲ ማርኬት ክራሽ ከም ዝገብር ይገብርዎ እምበር፣ እቶም ሎንግ ተርም ኢንቨስተርስ ንቢትኮይን ኣይሸጥዎን። ብምንታይ ዝጀመረ ክራይሲስ እዩ እንድሕር ኢልኩምኒ፣ ቨሪ ኢምፖርታንት ኮሽን። ካበይ ጀሚሩ እዚ ናይ ሕጂ ማርኬት ክራሽ ናይ ክሪፕቶ ከረንሲ እንድሕር ኢልና፣ ሓደ ካብቲ ቀንዲ ጠንቂ ኤለን ማስክ እዩ። ኤለን ማስክ ካልኣይ ሳልሳይ ዝሃብተመ ቢልዮኔር፣ መስራቲ ናይ ማናጀር፣ CEO ናይ ቴስላ፣ ስፔስ ኤክስ፣ ከምኡ እውን ዓበይቲ ዓበይቲ ካምፓኒታት፣ ኣብ ግዜና እቲ ዝበልሐ ርእሲ ዝበሃል ዘሎ ዓብዪ ለዋጢ ዝኾነ ሰብ እዩ ዝበሃል ዘሎ፣ ገለ ካብቶም ዝሃብተሙ እውን እዩ። ኣብ ክሪፕቶ ከረንሲ ክመፅእ ከሎ ግን ኣብቲ ማርኬት ዓቢ ዓቢ ፅልዋ እዩ ዘለዎ፣ which is not good፣ ፅቡቕ ኣይኮነን። ምክንያቱ ኣብ ትዊተር ከዓ ኩሉ ግዜ ፅቡቕ ነገር ኣይኮነን። ስርሑ ኣዝዩ ዝነኣድ ኣይኮነን። ሓደ ሓደ ግዜ ዘይከውን ነገራት ይገብር። እዚ ሕጂ ዝገበሮ ክራይሲስ ብዓብዩ ካብ ናይ ኤለን ማስክ ዝተደረኸ እዩ ነይሩ። ክንደይ ሰብ ድማ ክንደይ ገንዘብ ከሲሩ ኣሎ ማለት እዩ። እንታይ ኢሉ ኤለን ማስክ? ኣብ ገለ ፖይንት ነዚ ቢትኮይን ማለት እዩ፣ ቴስላ ሲ ነቲ ትራንዛክሽን መኻይን ብኸምኡ ኣብቲ ናታ ቢዝነስ ኣይክትጥቀመሉን እያ። ምኽንያቱ ኣብ ኢንቫይሮንመንት ወይ ከዓ ኣብ ዓለም ብከላ ስለ ዘስዕብ ዘሎ ወይ ከዓ ፀገም ስለ ዝፈጥር ኢሉ ሓንቲ ትዊት ገይሩ ማለት እዩ። እዚ ዘረባ እዚ ካብ ፍሉይ ሕጂ ዝተፈለጠ ሳይንሳዊ መርመራ ወይ ከዓ ዝኾነ ሓድሽ ሓቂ ኣይኮነን። ቀደም ይፈልጦ ነይሩ እዩ ንሱ። ናይ ብሓቂ ክሪፕቶ ከረንሲ ዝፈልጦ እንተኮይኑ ቢትኮይን ኣብቲ ናቱ ኤሚሽንስ ወይ ከዓ እቲ ናይ ካርበን ዳይኦክሳይድ ፉትፕሪንት ዝብልዎ፣ እቲ ንሱ ብዙሕ ፓወር ወይ ከዓ ሓይሊ ስለ ዝወስድ፣ እቶም ንዑ ማይን ዝገብሩ ካብኡ ዝመፅእ ኢንቫይሮንመንታል ዳመጅ ኣሎ እዩ ዝበሃል። ነዚ እናፈለጠ እዩ ሓደ ዓብዪ ቴክኖሎጂ ኢሉ ኢምብሬስ ገይርዎ። ባይ ዘ ወይ ከይሓለፍኳ ከለኹ ክሪፕቶ ከረንሲ ወይ ከዓ ቢትኮይን 30,000 ከሎ እዩ፣ ወይ ኣብ ከባቢ 30ን ገለን ሽሕ ከሎ እዩ ኤለን ማስክ መፅዩ መሪቑ ኣትይዎ። ኣነ ድሕሪ ቴስላ ክትጥቀመሉ እያ ገለገለ ምስ በለ ካብ ከባቢ 30,000 ናብ ከባቢ 60,000 ክድይብ ክኢሉ። ካብታ ዝነበራ ድማ ናብታ ናይ ቀደማ መሊስዋ። ኤለን ማስክ ኢፌክት ዝተኣልዩ ይብሉ ነይሮም። But he is very very influential, which is not good። ክሳብ ክንዱ ንማርኬት ዲክቴት ዝገብር ሰብ ምህላዉ ፅቡቕ ኣይኮነን። ምክንያቱ ናይ ሓደ ሰብ ስምዒት ተጋግዩ ዝፀሓፎ እውን ክንደይ ፀገማት ክፈጥር ከም ዝኽእል፣ ብፍላይ ድማ ኣብቲ እቶም ኣብ ዘይፍልጠት ትሬድ ዝገብሩ ዘለዉ ነዚ ኣሰት ልክዕ ንሱ ዝበሎ፣ ኢንፋክት ተጋግዩ ካምፓኒ ፅሒፉ ሓደ መዓልቲ ብምሉእ ሰብ ነታ ናይ ጌጋ ካምፓኒ ገዚኡ ማለት ክንደይ ክሳራ ኣጋጢሞ። ክሳብ ክንደይ ስፔኩሌቲቭ ኣሰት ምዃኑ፣ ስፔኩሌሽን ማለት ከምዚ ክኸውን እዩ፣ ከምዚ ክኸውን እዩ፣ ኣብ ዘረባ ናይ ሰብ ዝምርኮስ፣ ሪሊ ቫልዩ ኣብ ዕዳጋ ከምፅእ ዘይከኣለ ዘሎ ዓይነት ኣሰት ምዃኑ ምፍላጥን ምስትውዓልን ከድልየና እዩ። ካብኡ ናብኡ ሕጂ ነናቶም ብልጫ ኣለዎም። ኤቴሪዩም ብዙሕ ቢዝነስ ኣፕሊኬሽን ኣለዎ። እንታይ ማለት እዩ? እዚ ኤቴሪዩም ዝበሃል ንባዕሉ ዲሰንትራላይዝድ ፋይናንስ ዝበሃል ዓብዪ ናይ ብሎክቼን ቴክኖሎጂ ኣብ ውሽጡ ብዙሕ ነገር ክስራሕ ከም ዝኽእል፣ ኢንፋክት እዚ ካርዳኖ እውን ክፋል ናይዚ እዩ። ንዑ ዝመሳሰል እዩ። ቁሩብ ኤነርጂ ኤፊሸንት እዩ። ኣብዚ ለንቀነ ናይ ኤነርጂ ሕቶ ዘሎ እዚ ንላዕሊ ከይዱ ነይሩ፣ ግን ኣብ መወዳእታ ንሱ እውን ምስኦም ተሳሒቡ ንታሕቲ ወሪዱ ማለት እዩ። ስለዚ ዓቢ ጥንቃቐ ዘድልዮ፣ ርድኢት ዘድልዮ እንታይ ይብል ኣለኹ ኣብ መወዳእታ? ክሪፕቶ ከረንሲ ሕማቕ እዩ ክብል ኢለ ኣይኮንኩን እዛ ቪድዮ ዝገብራ ዘለኹ። ጥንቃቐ ዘድልዮ ምዃኑ። ምኽንያቱ እዚ ናይ ሕጂ ክራይሲስ ወይ ከዓ ማርኬት ክራሽ ናይ ክሪፕቶ ከረንሲ ብሕምቀት ናቶም ወይ ከዓ ሕመቕ ናቶም ኣይኮነን መፂኡ ዘሎ። ብዓብዩ ናይ ኤለን ማስክ ዘረባን ከምኡ እውን ቻይና ድማ ኣብ መንጎ ረሲዐልኩም ፀኒሐ። ቻይና እውን ኣብዚ ክልተ ሰለስተ መዓልታት ነቲ ክሪፕቶ ከረንሲ ማርኬት ዓፅያቶ ኣሎ ኣብ ዓዳ። ስለዚ እዚ ድማ ዓቢ ራሚፊኬሽን ወይ ከዓ ፅልዋ ኣለዎ እዩ። እዚ እውን ነቲ ዝነበረ ኦልሬዲ ወሲኹሉ፣ ነዳዲ ሂብዎ ክንብል ንኽእል ኢና። ነቲ ስቲል ግን ሓይሊ ከም ዘለዎ ንሪኦ ኣለና። ምክንያቱ ዋላ ምስቲ ኩሉ ኔጋቲቭ ኒውስ ዋላ ወሪዱ እንተሎ ኣብ ገለ ፖይንት ግን ጠጠው ኢሉ ኣሎ። ብዙሕ ገንዘብ ክሳራታት ኣጋጢሙ ከም ዘሎ ከም ርዱእ ጌርና ክንወስዶ ኣለና። ነዚ ፈሊጥካ ኢኻ ክትኣትዎ ዘለካ። ስለዚ ጉዕዞ ናይ ሰለስቲኦም ዓበይቲ ቢትኮይን፣ ኢተሪዩም ከምኡውን ADA ከመይ ከም ዝነበረ ክንሪኦ ኢና ሕጂ። ሰናይ ምክትታል። ኦኬ፣ ከምታ ዝበልናያ ናብ ቢትኮይን ክንከይድ ኢና ሕጂ። ቢትኮይን ከመይ ከም ዘሎ፣ ማርኬት ናቱ ኣብ ዝሓለፈ ከመይ ከም ዝነበረ ክንጥምት ኢና። መጀመርያ ቢትኮይን ጉዕዞ ናቱ ወይ ከዓ ናይ 5 ዓመት ጉዕዞ ናቱ ወይ ኣብዚ ፕላትፎርም ናይ ናስዳክ ፕላትፎርም እየ ተጠቂመ ዘለኹ ነቲ ኣናሊሲስ ክጠቕመኒ፣ ከመይ ከም ዝነበረ ንርኣዮ። ሶ ኩሉ ግዜ ዝኾነ ኣሰት ኣብ ኢንቨስትመንት ክንርኢ ከለና ሎንግ ተርም ቪው ናቱ ክንርኢ ኣለና። ኣብ ዝሓለፈ ጉዕዞ ናቱ ከመይ ነይሩ? የስ፣ ከም ትማሊ ክኸውን ማለት ወይ ከም ዓሚ ክኸውን ማለትና ኣይኮናን፣ ግን ኩሉ ግዜ ኣናሊሲስ ክንገብር ከለና ምስ ግዜ ክንሪኦ ኣለና። እዚ ድማ ረይዎ፣ ክሪፕቶ ከረንሲ ወይ ከዓ ቢትኮይን ኣብ 2019 ደሓን እዩ ነይሩ ዋግኡ፣ ከባቢ 10,000፣ ከባቢ 10,000 ኣብኡታት ኮለል ይብል ነይሩ ማለት እዩ ክሳብ 2020 ኣብቲ መጀመርያ ማለት እዩ። So let's take one year view፣ ናይ ሓንቲ ዓመት። No, no, I think I'm gonna keep the 5-year view. So ደሓን ይኸይድ ነይሩ። ድሕሪኡ እቲ ዓብዪ ዕቤት ኣበይ መፅዩ? ኣብቲ መጀመርያ ወርሒ 3 እቲ ኩነታት ምስ መፀ ብጣዕሚ ድሮፕ ገይሩ። ናበይ ወሪዱ ነይሩ? We cannot see it, but anyway ድሮፕ ገይሩ ኣብቲ ወርሒ 3 ናይቲ ኮሮና ኢፌክት ኣብቲ ማርኬት ምስ መፀ። ድሕሪኡ ሬከርድ ዝኾነ ዕቤት ኣርእዩ ኣብ 21 ብፍላይ። ሶ ከምዚ ኢሉ መፅዩ ረዩ፣ ሽው ኢሉ ንላዕሊ ገፁ ዓብዩ ማለት እዩ። ክሳብ 21 ኣብዚ ከባቢ 37%፣ 37,000 በፂሑ ማለት እዩ። ካብዚ ነጥቢ ኣብዚ ከባቢ እዚ እዩ ኤለን ማስክ ነቲ ንቢትኮይን ሓደ ዓብዪ ቴክኖሎጂ ምዃኑ፣ ንቢዝነስ ናይ ቴስላ ድማ ክንጥቀምሉ ምዃኖም፣ ከምኡ ድማ 1 ትሪልዮን ከባቢ ኣቢሎም ምስ ገዙ ሬከርድ ከይዱ ማለት እዩ ከም ብሓድሽ። ምክንያቱ ዓበይቲ ኢንቨስተርስ ኣክሰፕት ክገብርዎ ጀሚሮም። ኣብዚ ግዜ እዚ ብፍላይ ኣብዚ ቀረባ ግዜ ቢትኮይን ብዙሕ ዘረባ እዩ ነይሩ፣ ኢቭን ንወርቂ ሪፕሌስ ክገብሮ ይኽእል እዩ፣ ምክንያቱ ካብ ወርቂ ንላዕሊ ሴፍ ክኸውን ይኽእል እዩ ዝብል ዘረባ ነይሩ እዩ። I'm not saying it is like that ወይ ከምዚ ወይ ከም ዝብል የለኹን፣ ግን ብዙሓት ኣናሊስትስ ዝብልዎ ዝነበሩ እየ ዝነግረኩም ዘለኹ። ስለዚ ሓደ ዓብዪ ናይ ኢንቨስትመንት ኣሰት ወይ ከዓ ስቶር ኦፍ ቫልዩ፣ ሰባት ባጤራ ካብ ዘቐምጡ ወይ ብወርቂ ካብ ዘቐምጡ ብቢትኮይን ነገራቶም ከቐምጡ ከም ዝኽእሉ ይበሃል። ከምኡ እውን ኣብ ዝሓለፈ ዓመት ጥራይሲ ከባቢ 60% ድዩ ልዕሊኡ እቲ ቢትኮይን ሲ ኣይተንቀሳቐሰን ኣብቲ ዕዳጋ። እቶም ዝገዝእዎ ሲ ኣይሸጥዎን እዮም ኢልካ። ውሑድ ፐርሰንት እዩ ኣብቲ ትራንዛክሽን ዘሎ። ዳትስ ዋይ ድማ እቲ ዋጋ ናቱ ንላዕሊ ገፁ ሱቕ ኢሉ ዝኸይድ ዝነበረ። ምክንያቱ ደለይቱ ብዙሓት ሸየጥቲ እንተዘየለዎ እንታይ እዩ ዝኾን? ሓደ ነገር ዋግኡ እናኸበረ እዩ ዝኸይድ። ስለዚ ኤግዛክትሊ ብከምኡ ድማ ስካይሮኬት ገይሩ at the highest point 63,000 ሃሪሙ ነይሩ at some point. Where is it? Yes, ኣብዚኣ ፖይንት ወርሒ ዕለት 4፣ ኖ፣ ዕለት 14 ወርሒ 4 ሬከርድ ናቱ 63,000 ሃሪሙ ነይሩ። እዚ ናይ ዋጋ ናይ ቢትኮይን ማለት እዩ። ድሕሪኡ እቲ ናይ ወርሒ 4 ኣከባቢ ሓደ ማርኬት ኮሬክሽን መፂኡ ነይሩ። ኣብኡ ክሳብ 49 ጎዲሉ ነይሩ። እንደገና ሪካቨር ገይሩ ኣብዚ ከባቢ ናይዚ ሓደ ዓመት ጌርና መንረ ኣብዚ ከባቢ ወይ ድማ let's ሕጂ ናይ ዝሓለፈ ወርሒ ስለ ንርኢ ዘለና ኣብዚታት let's say ኣብቲ 6 months view፣ okay፣ 6 months view ዝበለፀ። ስለዚ ኣብዚታት ኣብቲ ዝለዓለ ደረጃ ነይሩ፣ ኣብዚ ወለቕ ዘለቕ ክብል ነይሩ። ኣብዚ ከባቢ እዚ እቶም ካልኦት ቢትኮይን ብፍላይ እዚ ዶጂ ኮይን ዝበሃል ናይ ኤለን ማስክ ካብዚ ገዲፉ ናብ ካልእ ክሪፕቶ ከረንሲ ናብዚ ዶጂ ኮይን ዝበሃል ኣብኡ ሞር ኢንቨስት ስለ ዝገበረ ዓብዪ ራሊ፣ እቶም ካልኦት ክሪፕቶ ከረንሲ ሬከርድ ሃይ ዕቤት የርእዩ ፀኒሖም። ስለዚ ቢትኮይን ኣብ መንጎ ወለቕ ዘለቕ ክብል ምስ ፀንሐ እዚ ናይ ለንቀነ ምስ መፀ ክሳብ ኣብቲ ዝተሓተ ረይዎ ኣብታ lowest point, if I can find the lowest point, well, I can see it, 38 ትብላ ኣለ፣ ግን 30,000 at some point በፂሑ ነይሩ። ድሕሪኡ ኣብዚ ግዜ እዚ let's take one month view፣ ኣብዚ ሕጂ 40,000 ከባቢ ኣሎ እቲ ዋግኡ ማለት እዩ። ስለዚ ካብ ኣብዛ ወርሒ እዚኣ 58፣ 60፣ 59 ኣብዚታት ይብል ፀኒሑ። ካብ ዕለት 11 ወርሒ 5 ጀሚሩ እቲ ክራይሲስ ጀሚሩ። ስለዚ መጀመርያ ወሪዱ ፀኒሑ፣ ኣብዚታት ገለ ክብል ፀኒሑ ድሮፕ ገይሩ፣ ድሕሪኡ ድማ at the lowest point, okay, 38,000, I think 30,000 was exaggerated, probably a mistake. ስለዚ ኣብዚ ፖይንት ወሪዱ ነይሩ፣ ሕጂ ኣብ ከባቢ 40,000 ጠጠው ኢሉ ኣሎ። ስቲል ወለቕ ዘለቕ ክብል ኣሎ። እዚ ማለት እዚ ሕጂ እዚ ኣሰት እዚ ብዙሕ ቮለቲሊቲ ስለ ዘለዎ ተጠንቂቕካ ክትጥቀመሉ ዘለካ ዓይነት ኣሰት ምዃኑ ወይ ከዓ ኢንቨስትመንት ምዃኑ ምፍላጥ የድሊ። ኣነ ኣብ ቢትኮይን ኢንቨስት ግበር ወይ ኣይትግበር ክብል ኣይደልን እየ፣ ምክንያቱ ሪስክ ናቱ ዝርዳእካ እንተኮይኑ፣ ዝኾነ ኢንቨስትመንት፣ ዝኾነ ዓይነት ኢንቨስት ክትገብር ከለካ ክልተ ነገራት እዩ። ሪስክ ናቱ ክርዳእካ ኣሎ፣ ተፃዋርነት ናትካ ሪስክ ድማ ክትፈልጥ ኣለካ። ናትካ ተፃዋርነት ናይ ሪስክ ድማ ኣብ ክልተ ነገራት ክምርኮስ ይኽእል እዩ። ሓደ ዓቕሚ ካፒታልካ፣ ካልኣይ ከኣ ደረጃ ፍልጠትካ። ክልተ እዚኦም ከተወዳድሮም ኣለካ። ርድኢትካን ዓቕሚ ካፒታልካን። ኣብ መወዳእታ ድማ ኩሉ ገንዘብካ ኣብ ሓደ ጀንቢል ዘይምእታው። ቢትኮይን ይኹን ዝኾነ ዓይነት ካረንሲ ገንዘብኩም ብዙሕ ኢንቨስት ክትገብሩ የብልኩም። ምክንያቱ ገንዘብኩም ጥራይ ኣይኮንኩም ትኸስሩ፣ ንድሕሪ ሕጂ ኢንቨስት ንኸይትገብሩ እውን ሞራልኩም ይስበር ስለ ዝኾነ ፕሊዝ ቢ ኬርፉል። ሶ እዚ ናይ ቢትኮይን ክኸውን ከሎ ንቐፅል ናብ ኤተሪዩም። እዚ ኸዓ እቲ ካልኣይ ዝዓበየ ኢንቨስትመንት ኣሰት። ኢንፋክት ብዙሓት ኤተሪዩም ናብ ዝለዓለ ደረጃ ክኸይድ ከም ዝኽእል እዮም ዝዛረቡ። ስለዚ ካብ 2019 ጀሚርና the same story ክሳብ 2020 ከማን ብዙሕ ለውጢ ይገበረን ኤተሪዩም ኖርማል እዩ ነይሩ። 2021 እዚ ዓመት እዚ እዩ ሬከርድ ዝኾነ ዕቤት ከርኢ ጀሚሩ ማለት እዩ። ሶ እዚ ድማ ካብ ከባቢ መወዳእታ ናይ 2020 ጀሚሩ። So 2021, if we can look into this, so it's really ኣብዚ ዝሓለፈ ቅንያት ጥራይ ከዓ ፅሉል ዝኾነ ዕቤት ኣርእዩ። ሶ ኣብዚ ሕጂ ንኣብነት ናይ ወርሒ ጥራይ ንውሰድ። ኣብዚ ቅድሚ ወርሒ ኣቢሉ ኣብ ወርሒ 4 ዕለት 23 ኣቢሉ እቲ ዋጋ ናቱ ከባቢ 2003 ነይሩ። ዳብል ኣብ ውሽጢ ወርሒ ቫልዩ ናይ ኤተሪዩም ዳብል ኮይኑ ካብ 2300 ኣብዛ the highest point 4300 ብ2000 ወሲኹ እቲ ዋጋ ናቱ። This was insane። ኣነ ክንደይ ገንዘብ ኢንቨስት ገይረ ነይረ። It's crazy ዝኾነ ዕቤት ከርኢ ክኢሉ። በት ክንዱ ክኸውን ከሎ ጥንቃቐ ክትገብር ክትክእል ኣለካ። ኣብ ስምዒት ስለ ዝትወካ ኩሉ ገንዘበይ ዳው ክገብሮ ገለ ክትብል ኢኻ ትጅምር። Be careful። ምክንያቱ ክንዲ ምንታይ ከም ዝወረደ ድማ ንፈልጦ ኢና። ሕጂ ኣብ ክንደይ ወሪዱ ኣሎ? ሕጂ 37። That was actually, I wouldn't say ኣብዚኣ ሕጂ ሞሜንት ኣብ ከባቢ 2000 ኣሎ እቲ ዋጋ ናቱ ማለት እዩ፣ ካብ 4000 ማለት እዩ። So right now we see around 2278። ኣዞ እዚ ፕላትፎርም ኤግዛክትሊ ናይ መዓስ ዴታ ይህበና ኣሎ፣ I am not sure። So ኣብ ካልእ ፕላትፎርም ክርኢ ከለኹ ክንደይ ይኸውን I have to check። But anyway ዓቢ ድሮፕ ገይሩ ከም ዘሎ ከነስተውዕል ክንክእል ኣለና። እዚኣ ጥራይ ክነግረኩም ዝኽእል። ኣብዚ እንድሕር ነግረና ኣሎ we will see timely value ናቱ daily high, daily open። Okay, so at 26 መስለኒ ዘሎ እቲ ማርኬት ቫልዩ ናቱ። እቲ ፕላትፎርም I'm not familiar፣ ነዚ ኣናሊቲክስ ቱል እየ ትጥቀመሉ ዘለኹ እምበር immediately right now ዘሎ ማርኬት ቫልዩ ናይ ኤተሪዩም I would say around ዕስራን ገለን፣ 2000ን ገለንሲ ከባቢ ኣሎ ኢለ እየ ዝግምግም። ክሳብ ትማሊ እውን ገለ ክፋል ኢንቨስት ገይረ ነይራ ነው ማለት እዩ። So እዚ ሓደ እዩ። እቲ ሳልሳይ ኣብዚ ናይ ሕጂ ክራይሲስ ፅቡቕ ዝኾነ ዕቤት ከርኢ ዝኸኣለ፣ ምክንያቱ ኣብቲ ናይ ኢንቫይሮንመንት ደረጃ ፅቡቕ ዝኾነ ኤፊሽንት ዝኾነ ኣሰት ተሎ እዚ ADA ዝበሃል ወይ ከዓ ካርዳኖ እዩ። እዚ ድማ እንተሪናዮ እዚ እውን ቅልጡፍ ዝኾነ ዕቤት ገይሩ። ኣብዚ ናይ ለንቀነ ክራይሲስ ግን መጀመርያ ንላዕሊ ዝኸይድ ዝነበረ ኣሰት እዚ ነይሩ። ምክንያቱ እቲ ኤለን ማስክ እንታይ ኢሉ፣ ኢንቫይሮንመንታሊ ቢትኮይን ሴፍ ኣይኮነን ስለ ዝበለ፣ እዚ ከዓ ሞር ኤፊሽንት ስለ ዝኾነ እቲ ብዙሕ ኢንቨስተር ናብዚ ዘቢሎም ነይሮም ክንብል ንኽእል ኢና። እሱ ግን ምስ ግዜ እቲ ዌቭ ወይ ከዓ እቲ ፍርሂ እናበርትዐ ስለ ዝመፀ እዚ እውን ምስቶም ካልኦት ንታሕቲ ገፁ ክወርድ ርኢናዮ። ስለዚ ኣብዚ ግዜ እዚ ኣብ ከባቢ 1.7፣ ኣብቲ ዝለዓለ ከሎ ሓደ ብርኪ ናቱ 2 ቅርሽን 26ን በፂሑ ነይሩ ማለት እዩ። ነፍሲ ወከፍ ክሪፕቶ ከረንሲ ነናቱ ፕራይስ ኣለዎ። ስለዚ እቲ ፕራይስ ናቱ ግን ኣብቲ ፅባቐ ናቱ ገለ ዓቢ ተራ ኣለዎ ማለት ኣይኮነን። እቲ ብርኪ ናብ ዕዳጋ ክመፅእ ከሎ ዲፋይን ክትገብሮ ከለካ ናትካ ዴፊኒሽንስ ኣሎ። ክቡር ክትገብሮ ትኽእል፣ ሕሱር ክትገብሮ ትኽእል። ክቡር ማለት ፕራይስ ናቱ ብባጤራ ከተብዝሖ ትኽእል። ካብቲ ዝተገዝኣሉ ብኡ እቲ ማርኬት ቫሉዌሽን ናቱ ዝኸይድ ክንደይ፣ ንኣብነት ናይ ኤተሪዩም ክንደይ ብርኪ ኣሎ ኣብ ዕዳጋ፣ ናይ ካርዳኖን ነንበይኑ። እዚ ብዙሕ ብርክታት እዩ ዘለዎ ብቁፅሪ፣ ምክንያቱ ውሑድ ስለ ዝኾነ። በንፃሩ እቲ ድማ ሓንቲ ብርኪ ንክትገዛ ቢትኮይን 40,000 እዩ ዘድልየካ። ስለዚ መብዛሕትኡ ሰብ ርብዒ ንእሽተይ 0.1% ገለ እዩ ዘለዎ። እንታይ ማለት፣ ሓንቲ ብርኪ ክትሕዝ ድሕሪ ኮይንካ ናይ ቢትኮይን 40,000 የድልየካ ኣብዚ ሕጂ ማለት እዩ። ኣብዚ ግን ቅርሽን ኣብዚ ሕጂ ኣብ ADA እንተኮይኑ ቅርሽን 76 ሳንቲምን የድልየካ። ስለዚ እንታይ ማለት እዩ፣ ከተወዳድርዎ የብልኩም ዳይሬክት በቲ ፕራይስ ናቱ። ክንደይ ኣውትስታንዲንግ ሼርስ ኣሎ ኢኻ ክትርኢ ዘለካ። ስለዚ ኣብዚ ግዜ እዚ እዚ እውን ጎዲሉ ነይሩ፣ ናብ ፅቡቕ ደሓን ንላዕሊ ገፁ ይመፅእ ኣሎ። ካብቶም ኩሎም ዝሓሸ ቸንጅ ዝገበረ ክንብል ንኽእል ኢና። ግን ስቲል እዚ እውን ካብቲ ፒክ ናቱ ማሲቭ ዝኾነ እዩ ወሪዱ። ሓቂ ሓይሽ እዚ ኩሉ እንታይ ንክንብል ኢና ጥንቃቐ የድልዮ እዩ እቲ ጉዕዞ ናቱ። እዚ ኩሉ ከምዚ ኢሉ ዓብዩ ዘሎ ኣብ መወዳእታ እንታይ ክንዛረብ ንክእል ኣለና? ሪዝነብል ድዩ? ዋላ ቢትኮይን እንተሪና እዚ ኩሉ ክንድዚ ዕቤት እዚ ሲ እቲ ማርኬት ናይ ብሓቂ ድዩ ክንድዚ ናብዚ ኢንቨስት ዝገብሩ ዘሎ እንተሪና፣ ሓደ ዓቢ ሪዝን ናቱ እቲ ሎክዳውን ስለ ዝነበረ፣ ብዙሓት ካምፓኒታት ድማ ኣክቲቭ ስለ ዘየላ ኣብ ስራሕ፣ ሰብ ኩሉ ናብተን ናይ ቴክኖሎጂ ሴክተር እዩ ኢንቨስት ክገብር ጸኒሑ። እዚ ሕጂ ሎክዳውን ምስ ወደየ ከመይ ክኸውን we don't know። ክቕጽል ድዩ ክሪፕቶ ከረንሲ ክቕጽል ምዃኑን ብዙሕ ጠለብ ክህልዎ ምዃኑን ክዓቢ ምዃኑን ብዙሓት ክኢላታት ዝብልዎ እዩ። ምኽንያቱ ኢንስቲቱሽናል ኢንቨስተርስ እውን ኣዳፕት እናገብርዎ ይኸዱ ስለ ዘለዉ። ብዝኾነ በትን በትን ከይበልና ጥንቅቕ ኢልካ ክኽየድ ዘለዎ መንገዲ፣ ምናልባት ንእሽተይ ኢንቨስት ክትገብረሉ ትኽእል ኢኻ፣ ግን ተጠንቂቕካ ክትከዶ ዘለካ። ኣነ ዝብሎ ኩሉ ግዜ ካብዚ ሞር ሴፍ ዝኾነ ውፅኢት ከምፅእ ዝኽእል ዓይነት ኢንቨስትመንት ኣሎ። ነዚ ድማ እየ ኣነ ክርኢ ዝፍትን ኣብቲ ናተይ ትምህርቲ ማለት እዩ። እዚ ተወሳኺ ገንዘብካ ኢንቨስት ክትገብረሉ ትኽእል እምበር ኮር ኢንቨስትመንት ናትካ ክኸውን የብሉን ብናተይ ርድኢት። ብፍላይ ኩሉ ገንዘብካ ኣብዚ ትገብሮ እንተለካ ክትዓቢ ትኽእል ኢኻ፣ ኣይትኽእልን ኢኻ ይብል የለኹን። ሪስክ ናቱ ግን ዓቢ ምዃኑ ምስትውዓል የድልዮ። ነዚኣ እየ ክሕብረኩም ደልየ ዘለኹ። ከምዚ ዓይነት ቪድዮ ትደልዩ እንድሕሪ ኮይንኩም ንድሕሪ ሕጂ ሓበሬታ ሃቡኒ። ኣነ ድማ በብግዚኡ ሓበሬታ ክበኩም ክፍትን እየ። ኣብ ክሪፕቶ ከረንሲ ዘተኮረ ዘይኮነስ ብሓፈሻ ብዛዕባ ፋይናንስ ስሕት ኢለ ይገብር እየ። ግን ኣይ ሆፕ ንዓኹም ደስ ዝብለኩምን ዝሕግዘኩምን ክኸውን እናተመነኹ፣ ብዝተኻለ መጠን እዚ ይመስል እቲ ኣነ ሓበሬታ ክበኩም ዘለኹ ንሎሚ። እንተፈቲኹማ ላይክ ሃብዋ፣ ከም ወትሩ ድማ ሸር ግበርዎ ንኻልኦት ክጠቅም ስለ ዝኽእል፣ ሓበሬታ ከብ ስለ ዝኽእል፣ ኣተሓሳስቦም ከስፍሕ ስለ ዝኽእል እናበልኩ እዛ ቪድዮ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ደሓን ኩኑ፣ ሰሰናዩ ይብለኩም። ቻው።